መጽናዕትና ከምቲላትኩም ሓሳብኩም ትጸናሕኩም ካብ ዮሐንስ 21 ካብ 15 ክሳብ 25 ናይ መወዳእታ ዮሐንስ ወንጌል ዮሐንስ ልዩ ማለት እግዚአብሔር ስሙ ይባረክ ካብ 15 ክሳብ 19 ዝሎ ሓሳብ ከንብብ ካብ ወጻእ ናብ እግዚአብሔር ናብ ኦሞደት ሓልፈ ንስኻትኩም ድማ ከም ኩሉ ግዜ ትገብሮ ብምጽሓፍ አሜን ብምባል ምህላውኩም ተረጋግጹልይ ደስ ይለኒ ማለት ምስተመስሑኻ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብ እዚአቶም አብሊጽ ካዶት ቅረኒኻ ንሱኻ እወ ጎይታ አነ ከም ዘፍቅረካ ንስኻ ትፈልጥ አለኻ ንሱ እያው ተያብልዕ በሎ ከም በሐድሽ ከአ ካልአይ ግዜ ስምዖን ወዲ ዮና ተፍቅረኒ ዶ ኢኻ ንሱ እወ ጎይታ አነ ከም ዘፍቅረካ ንስኻ ትፈልጥ አለኻ በሎ ንሱ አባግኤ ሓሉ በሎ ሳልሳይ ድማ ስምዖን ወዲ ዮና ተፍቅረኒ ዶ ኢኻ በሎ ጴጥሮስ ሳልሳይ ግዜ ተፍቅረኒ ኢኻ ስለዝበሎ ግዩ ጎይታ ንስኻ ኩሉ ትፈልጥ አለኻ አነ ከም ዘፍቅረካውን ትፈልጥ አለኻ በሎ ኢየሱስ ከአ አባግኤ አብለ ንስኻ በጽሕ ኾለኻ ባዕልኻ ተዓጢካ ናብ ዝደለኻ የትኸይድ ነርካ ምስ አረካ ግና አዳውካ ከም ተልዕል እሞ ካልእ ከም ዘዕጥቐካ ናብ ዘይደለኻየውን ከም ዝወስደካ በሐቅ ብለካ አለ በሎ ብኸመይ ዝመሰለ ሞት ንአምላክ ከኽብሮ ከም ዘለዎም እንት ሕብሮ ዝበለ እዚ ምስተዛረበ ከአ ሰዓብን እዚ ክፍሊ እዚ ካብቲ ዝሓለፈ ሰሙን ዝቐጸለ እዩ ከምቲ ኣብ ዝሓለፈ ሰሙን ዝረአናዮ ደቀ መዛሙርቱ ክሳዕ ኢየሱስ ናብኦም መጽዩ ቃል ዝዛረብ ኩሉ አሳ ናይ ንመሓዝ ዘካይድዎ ፈተናታት ድኻም ከም ዝነበረ ጎይታ መጽዩ ሓንቲ ቃል ምስተዛረበ ግን እቲ ለይቲ ብምልእታ ጽዒሮም ዘይሓዝዎ አሳታት ብደቃይ ከም ዝሓዙ ርኢና ነርና ወሲኽና ዝረአናዮ ነገር ድማ እንታይ ነይሩ ጎይታ ኢየሱስ ባዕሉ ጓሕሪ አዳልዩ አሳ ጠቢሱ እንገራ አዳልዩ ነቶም ኣብ ድኻም ዝነበሩ ደቀ መዛሙርቲ ከም ዝመገቦም ርኢና ነርና ብርን ጎይታ ይኹን ሎሚ እንሪኦ ልምባር ድሕሪ ምሳሕ ዝኾነ ነገራት ኢና ንርኢ አሜን ድሕርቲ ጽቡቕ ዝነበረ ፌሎሺፕ ዝኾነ ነገር እዩ ዮሐንስ ዘዘንትወልና ዘሎ ኢየሱስ ክርስቶስ ጎይታ ቁጥር 15 እንታይ ኢሉ ዝጅምር ከሎ ምስተመስሑኻ ኢሉ ዝጅምር አሜን ጎይታ ኢየሱስ ኩሎም በሊዖም ምስ ወድኡ ንስምዖን ጴጥሮስ ሓደ ዘይተጸበየ ሕቶ ከሓቶ ከሎ ኢና ንርኢ ጎይታ ኢየሱስ ሰለስተ ግዜ እዩ ንስምዖን ጴጥሮስ ሓንሳብ ካብ እዚአቶም አብሊጽ ካዶ ተፍቅረኒ ኢኻ ክልተ ግዜ ድማ ተፍቅረኒ ዲኻ ኢሉ ሓቲቶ ጽቡቕ ጌርኩም እንድሕር ሰሚዕኹምኒ መንፈስ ቅዱስ ሎሚ ንነፍስ ወከፍና ዝብሎ ዘመሓላልፎ እዋናዊ መልእኽቲ ኣለዎ በዚ ቃል እዚ አሜን ስምዖን ጴጥሮስ ንሰለስቲኡ ሕቶታት ክምልስ ከሎ እንታይ እናበለ ዝምልስ ነይሩ እወ ጎይታይ አነ ከም ዘፍቅረካ ንስኻ ትፈልጥ አለኻ እናበለ ዝምልሰሉ ነይሩ ጎይታ ኢየሱስ ጴጥሮስ እወ ጎይታይ አነ ከም ዘፍቅረካ ንስኻ ትፈልጥ አለኻ እናበለ ብዝመለሰ ቁጽሪ ድሕርታ እወ ጎይታ የፍቅረካ አነ ከም ዘፍቅረካ ንስኻ ትፈልጥ አለኻ ትብል ቃል አስዒቡ እንታይ ይብሎ ነይሩ ጽቡቕ ጌርኩም ስምዑኒ እያው ተያብልዕ ኢሎ የፍቅረካ ኣብ ዝበለሉ ሰዓት እያው ተያብልዕ አባግኤ ሓሉ አባግኤ አብሊ ይብሎ ነይሩ ስለምንታይ ጎይታ ኣብ ነፍስ ወከፍ እወ የፍቅረካ ትእዛዝ ዝህቦ ነይሩ እንድሕር ኢልና ፍቅሪ እንዛረቦ ጥራይ ዘይኮነ ብተግባር እንሪኦ ነገር ስለዝኾነ አሜን ዶ መብዛሕቲና ኣብዚኣ ንጎይታ የፍቅረካ ኢና ንብሎ ፕራክቲካል ግን ኣብ ተግባር ግን ክንረአይ ኮለና ከምቲ በአፍና ነውስኦ አይኮናን ሎሚ ነዚና ንርኢ እግዚአብሔር ስሙ ይባረክ ጎይታ ኢየሱስ ኣብዚ ንስምዖን ጴጥሮስ እንታይ ዝብሎ ዘሎ እንድሕር ኢልና በሐቅ እንድሕር ተፍቅረኒ ኮይንካ እዘን ትእዛዛተይ ሓሉ ክሳዕ ክንደይ ከም ተፍቅረኒ ዝፈልጥ እያውተይ ክትበልዕ ኾለኻዩ ፍቅርኻ ዝግለጽ አባግኤ ክትሕልው ኾለኻዩ አባግኤ ክትበልዕ ኾለኻዩ ዝፍለጥ ይዝብሎ ዘሎ ኢየሱስ ክርስቶስ ጎይታ መብዛሕቲና ንጎይታ ብጥዑም ቃላት ፍቅርና ስለዝገለጽናሉ ብዜማ ብፍቅርና ስለዝገለጽናሉ ንእግዚአብሔር ኢምፕረስ ንገብሮ ወይ ድማ ነደንቆ ዋው ነብሎ ክመስለና ክእል እዩ ኖ ጎይታ ብዘረባና ተደንቆ አይፈልጥኒ ጎይታ ናይ ግብሪ ሰባት ናይ አክሽን ሰባት እዮም ዘገርምዎ ካብ ዙፋኑ ክትስእ ዝገብርዎ መን እዮም እንድሕር ኢልና ናይ አክሽን ሰባት ናይ ተግባር ሰባት ፕራክቲካል ዝኾኑ ክርስቲያናት እዮም ዘንቀሳቀስዎ ንጎይታ ኢየሱስ ክርስቶስ ጎይታ ኣብዚ ዘመን ንነብር ዘለና ክርስቲያናት ዳግም ዝተወለድና አመንቲ እቲ ንጎይታ ዘለና ፍቅሪ አፋዊ ወይ ተግባር ዘይሰነዮ ፍቅሪ ዘለና ሎሚ መንፈስ ቅዱስ ነዚ ዝዛረበና ነፍስ ወከፍና ሰሚዕኹም ንለኹ እቲ ንጎይታ ዘለና ፍቅሪሲ አፋዊ ወይ ተግባር
زيسنيو فقري زلونا نزي مانم كنغرنا ايدليونيو بعلنا نهيوتنا انت مرميرنا يا ازي زبلو زلوخو حق مخان برحالنا قطاوينا نفسنا نفتشا حقنت نيزق على زن مرغغاص مالت غويتا يسوس ندق مزامرتو اب يوحنس 14 قزر 15 انت ايلوم نيرو تذكروا اندحر كوينكم نزي قدمي اوارح اصنعناينا نزخفل زي التفكرون انت خوينكم سي تزازات حلو ايلوم نيرو حق ايدا قدسا نغويتا يفقرو اندحر نبل كوينا تزازاتو كنحلو አሎና ማለት ፍቅርናሲ ትእዛዛቱ በመህላው ከግለጽ አለው ኢየሱስ ክርስቶስ ጎይታይ ሎሚ መንፈስ ቅዱስ አስሚሩና አይነ አሃትኩም በዝቃል ገሩ ከዛረበና ዝደልዮ ነዛ ሐሳብ እዚ ክሳዕ ክንደይ ንጎይታ ከምነፍቅሮ ለዕለቲ በቃላት እንድምጾ እቲ በተግባር እንገብሮ ወይ እንሪኦ ነገር ይዛረብዮ አሜንዶ በፍላይ አብዝ ዘመን እዚ ዘረባ ዘይኮነ ዘድሊ ህይወት ይዘድሊ እግዚአብሔር ይመስገን ከምቲ ኤፍሬም ዝዘመሮ ማለት ህይወት ይናገር ይሉ ዝዘመሮ ማለት ህይወት ይናገር ዝብል መዝሙር አብዝ ዘመን እዚ አብ ህይወትና ተገልጹ ወይ ግለጽ ዘለዎ ነገር ደጊመ ክነግረኩም የቅዱሳን ክሳዕ ክንደይ ተኸምነፍቅሮ ለዕለቲ በቃላት እንዛረቦ ለዕለቲ በዜማ እንዛረቦ ለዕለቲ ብዙኾነ ነገር ነድምጾ እቲ በተግባር እንገብሮ እንሪኦ ይዛረብ ኢየሱስ ክርስቶስ ወይ ክሳዕ ክንደይ ነቲ ዝሞተልና ኢየሱስ ከምነፍቅሮ ግብርና ለዕሊ ቃላትና ይዛረብ አሜንዶ ሐቄዶ ስለዚህ ኻይ አብዝ ዘሎና አብዝ ዘመን ዘሎና ክርስቲያናት ወይ ድማ ሰዓብተ ክርስቶስ እትን ጎይታናን ነአምላኽናን ዘሎና ፍቅሪ አፋዊ ግብር ዘይተሐወሶ ፍቅሪ ይኽብል ዝደፈርኩ ቅዱሳን ናይ ጎይታ ሕቶ አብዝ ንጹር ምንም ዘይማዕተ ሕቶ ቀጥተኛ ስትሬት ፎርዋርድ ሕቶ እዩ ናይ ጎይታ ሕቶ ሎሚ ጎይታ ልክ ንጴጥሮስ ዝሓተቶ ሕቶ እዩ ተመሊሱ በዝቃል ገይሩ ዝሓተና ዘሎ ንዓይና አሃትኩምን ጎይታ እንታይ ዝብለና ዘሎ እንድሕሪድኩምኒ በሐቅ ተፍቅሩን ዶ ይዝብለና ዘሎ እዚ ሕቶ ዝን ጴጥሮስ ራይ ዝምልከት ሕቶ ይኮነን እዚ ሕቶ እዚ ንነፍስ ወከፍ አማን ዝምልከት ሕቶ እዩ ጎይታ ኢየሱስ ከምታ ኣብ ላዕሊ ዝበልኩዎ ኣብ ዮሐንስ 14:15 እንታይ ኢሉና ነይሩ እተፍቅሩን እንተኾንኩም ሲ ካል ሃባኹም ዝደልዩ ነገር የለን ትእዛዛተይ ሓል ፍቅርኩም ሲ ትእዛዛተይ ብምሕላው ተግባራዊ ብምግባር ዝበልኩም ብምፍጻም ሲ ግለጹዎ ይዝብለና ዘሎ ኢየሱስ ክርስቶስ ጎይታ ኢየሱስ ንስምዖን ጴጥሮስ ሰለስተ ጊዜ ሓንሳብ ከምታ ኣብ ላዕሊ ክብለኩም ጸናሕኹ ስምዖን ወዲዮና ካብዚኣቶም ኣብ ሊጽካዶ ተፍቅረኒ ኢኻ ንኻልኣይ ጊዜ ድማ ስምዖን ወዲዮና ተፍቅረኒ ዶ ኢኻ ንመበል ሳልሳይ ጊዜ እውን ተፍቅረኒ ዶ ኢኻ ኢሉ ይሓቲትዎ ጎይታ ሎሚ ንዓይና ኣሓትኩምን ተመሳሳሊ ሕቶ ይዝሓተና ዘሎ ካብቶም ጽቡቕ ጌርኩም ስምዑኒ ካብቶም እነፍቅሮም ንላዕሊ ንጎይታ ነፍቅሮ ዶ ብሓቂ ንጎይታ ነፍቅሮ ዲና መልሲ ናይ ነፍስ ወከፍና ልክዕ ከም ስምዖን ጴጥሮስ እወ ከም ዝኾነ ፍሉጥ እዩ እወ የፍቅረካ ዝብል መልሲ ግን እኹል ኣይኮነን አሜንዶ ጎይታ ኢየሱስ ክርስቶስ እኹል ኣይኮነን ይዝብል ዘሎ ንስምዖን እኹል ኣይኮነን እወ ጥራይ ምባል ጎይታ ኢየሱስ ጴጥሮስ ከም ዘፍቅሮ ክነግሮ ከሎ የቀኒየለይ ገላ ይበሎን ሓቀይደ ቅዱሳን በል በሐቅ ተፍቅረን እንድሕር ኮይንካ ኢሉ ትእዛዝ ይሂብዎ ኣብ ነፍስ ወከፍ እወ የፍቅረካ ዝብል ምላሽ ጎይታ ትእዛዝ ይዝቦ ነይሩ እያውተ ያብለ አባገኤ ሓሉ ከምኡን አባገኤ ኣብለ ዝብል ትእዛዝ ይቦ ነይሩ እዘን ንስምዖን ጴጥሮስ ተዋሃባ ትእዛዛት መምዘኒ ፍቅሪ አሜን ፍቅሪሲ መምዘን ኣለዋ ፍቅሪ ትዛረቦ ነገር ኣይኮነ ፍቅሪ አክሽን እዩ ተግባር ዝሓትት ጎይታ ጴጥሮስ ክሳዕ ክንደይ ከም ዘፍቅሮ ብዘረብኡ ዘይኮነስ በቲ ዝገብሮ ነገር ይዝፈልጦ አሜን ኣነ ንስኻትኩምን ንጎይታ ክሳዕ ክንደይ ከም ነፍቅሮ ተግባርና ይዝገልጽ ይፍቅረካየ ዝብል ቃል ንሰብ ከታልል ይኽእል እዩ ንጎይታ ኢየሱስ ክርስቶስ ነቲ ልብን ኩላሊትን ዝምርምር ጎይታ ግን እዝናተይ እናታኩም የፍቅረካየ ዝብል ቃላት ኣይታልሎኒ ከም ነፍቅሮ ብተግባርና ይዝሪ ከምቲ ንሱ ዝደለየና ክንነብር ኮለና ክሳዕ ክንደይ ንዕኡ ዘለና ፍቅሪ ዓብ ከም ዝኾነ በቲ አክሽን ናትና ይዝሪኦ እግዚአብሔር ይመስገን ጎይታ ኢየሱስ ክርስቶስ ጴጥሮስ ክሳዕ ክንደይ ከም ዘፍቅሮ በኸመይ ዝፈልጥ እንድሕሪና እያውቱ ከብልእ ከሎ ነባጊዑ ክሕሉ ከሎ ነባጊዑ ከብልእ ከሎ እዩ እቲ ኣብ ጎይታ ዘለዎ ፍቅሪ ክሳዕ ክንደይ ከም ዝኾነ ዝግለጽ
بحاصيرو زتبحالنا كنغبر كلنايو اتي نغويتا زلونا فقري كسع كندي كم زخونه زغلص مطنو زلكاسي بتي انريو ويدما بتي اكشن نايو እግዚአብሔር ስሙ ይባል ንስምዖን ጴጥሮስ እያውተ ያብለ አባገኤ ሐሉ አባገኤ አብለ ዝብል ትዛዝ ተዋሂብ ወይታን ነፍስ ወከፍና እንታይሉና እንታይብለናሎ እንታይሉክልሎ ማዓልቲ እንታይሉካልሎ ማዓልቲ ቅድመ አዋርህ እንታይሉካ ነይሩ ቅድመ አዋርህ እንታይሉክ ነይሩ ወይ ዳግም ምስተወለድ ካሲ ዝተዋሃበካ ተልእኾ እንታይ ነይሩ ወይታ በቲ እነውጽኦ ምሩጻት ቃላትና አይድነቅን ንጎይታ ካብ ዙፋኑ ከምዝትንስ ዝገብሮ ካፈቅር ዝነቀለ ግብርና ኢየሱስ ክርስቶስ ጎይታ ሎምና አይ መንፈስ ቅዱስ በዝቃል ገይሩ ነዚ ዝምህረን ዘሎ ጎይታ በዓልዩ አብ ዮሐንስ 14 ከምተ አንቶይ ዝበልኩ ደጋጊሜው ዝነግረኩም ዘለኹ እተፍቅሩን እንተኾንኩም ሲሉ እተፍቅሩን እንተኾንኩም ማለት ኮንዲሽናሊ ማለት ተፍቅረን ተርኮይንካ ትእዛዛተይ ክትሕሉ ይኻ ከምቲ አብ ዮሐንስ 14:15 ክንመሃር ኮለና በተደጋጋሚ ዝብሎ ዝነበርኩ ዘፍቅር ይእዘዝዩ ዝእዘዝ ድማ የፍቅር ይናበልኩ ምሂረኩም ነይረት ዝብለኩም እንደሕር ኮይንኩም ማንም ሰብ ንጎይታ ኢየሱስ ክርስቶስ የፍቅሮዲ አይፍቅሮን በቲ ዝገብሮ በቲ ህይወቱ ይፍለጥ ክዛረብ አነ ስለተዛረበ በቃ ዋው ገላይ ብልኔ ከምናይ ጎይታ ነው ይሪኤ ንስሓትኩምን ክሳዕክንዴ አነ ንጎይታ ከም ዘፍቅሮሲ በትናቴ አክሽን በትናቴ ህይወት ምፍላጡ ምምዛኑ ሳይሸግረኩምኒ ሐቀይዶ ስለዚህ ጎይታ ኢየሱስ ክርስቶስ እተፍቅሩን እንተኾንኩም ሲ ትእዛዛት ሓሉ ኢሉ ብዛዕባ እዚ ብሰፊሑ ተዘራሪብናይና ሎሚ ኸሪኤኩም ደለ ዘለኹ ግን ሓደ ነገር ንሱኻ እንታዩ ፍቅርና ምእዛዝን ፍቅርንሲ ፍቅርን ምእዛዝን ዘይፈላለያ መሳኒቲ ከም ዝኾነ ኸሪኤኩም ደለ ዘለኹ አሜን ነዝቃል ዝናጽናኹ ጎይታ በቃ በመንፈሱ ገይሩ ዝመሃረኒ እዚዩ ፍቅርን ምእዛዝን ክትፈለና ይትኽእልና ዘፍቅሪ እዘዝዩ ዝእዘዝ ድማ ብምእዛዙ ፍቅሩ ይግለጽ ኢየሱስ ክርስቶስ ጎይታ ንጎይታ የፍቅሩ እንድሕር ንብል ኮይና ፍቅርናሲ ብዘረባና ዘይኮነሲ ብምእዛዝና ይክግለጽ ዘለዎ እቲ ዘፍቅሪ እዘዝዩ እቲ ዘእዘዝ ድማ የፍቅሪ ምላሽ ናይ ነፍስ ወከፍና ልክ ከም ጴጥሮስ የፍቅረካ እንድሕር ኮይኑ ፍቅሪ ግብር ተሓትት ያሞ ነቲ ጎይታ ዝበለና ነቲ ጎይታ ዝእዘዘና ትእዛዛት ተግባራዊ ንግበሮ አሜን ስምዑን ቅዱሳን አፋዊ ፍቅሪ አሽንኳይዶ ንአምላክ ንሰብ ከማን የሰልቹ ሐቀይዶ ቅዱሳን ተግባር ዘይተሐወሶ ፍቅሪ ቃላት ጥራይ ዝኾነ ፍቅሪ ንሰብ ከማን የሰልቹ እንኳን ንአምላክ በጃኹም ዘመንና በኸምዚ አይወዳ ጎይታ በመብዛሕቲና ሕጉስ አይኮነና ንኽነግረኩም ጎይታ ኣብዚ ዘመን ብዘለና ክርስቲያናት ሕጉስ አይኮነ በሐቅ ንጎይታ ነፍቅሮ እንድሕር ኮይና እንተ ወሓደ ትእዛዛቱ ንሓሉ ኣብዚ ከይተዛረብ ኩሉ ከሓልፎ ዘይደልዩ ነጥብ እንታይ እዩ ክልተ ዓይነት ትእዛዛት እዩ ዘሎ አሜን ነዚ ቃል እዚና እናጽናዕኹ ከለኹ መንፈስ ቅዱስ ናብ ልበይ ነዚ ሓሳብ አምጽይዎ ማለት እዩ ማለት ክልተ ትእዛዛት አሎ ሓደ ሓፈሻዊ ማለት ንቤተ ክርስቲያን ወይ ንነፍስ ወከፍ ዝምልከት ትእዛዝ እቲ ካልኣይ ድማ ልክ ከምዛ ዝንጽንዖ ክፍሊ ንሪኦ ዘለና ማለት ጎይታ ንጴጥሮስ ብግሉ ተዛረቦ ወይ ብግሉ ትእዛዝ ዝሓቦ ጎይታ ብግልና ዝህበና ትእዛዝ ስለዚህ ጎይታ ብክልቲኡ ከምዚ መዝነና ፈሊጥና ካብሎም ጀሚርና ንጎይታ ክሳዕ ክንደይ ከም ነፍቅሮ በአፍና ዘይኮነስ በተግባር ነርዩ አሜን ሎሚ ኖን ነቲ ካብ ጎይታ ዝተቀበልናዮ ትእዛዝ ሂዝና ክንወጽእ ይትረፍ ነቲ ጎይታ ዝሓበና ሓዳሽ ትእዛዝ እታ ንሓድሕድኩም ተፋቀሩ ትብል ትእዛዝ ከማን ንፍጻሙ ተሳኢኑና ይዘሎ ኣብ ዘመን እዚ አይገርመኩምን ኣብ ቤት አምላኽ ጽልኢ ይበዝሕ አይገርመኩምን ኣብ ቤት አምላኽሲ እቲ ኣብ ዓለም ክረአይ ዝግብኦ ወይ ድማ እቲ ኣብ ዓለም ሓዲግና ዝመጻና ባህርያት ኣብ ቤተ ክርስቲያን ክቅልቀል ከሎ ክረአይ ከሎ ኢና ንርኢ ዘለና ና ፊልጵ 2 ካብ 5-13 ከይና ነቲ ብዛዕባ ኢየሱስ ተጻሐፈ ክንርኢ ከለና እንታይ ይብልሲ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ይሓልኹም ኢሉ ዝጀመሩ ተቃል ኢየሱስ ጎይታይ ካብ 5-13 ንሱ ኢሉ ጽቡቅ ጌርኩም ስምዑኒ ንሱ ብመልክ አምላክ ነሱ ነቲ ማዕረ አምላክ ምዃን ከምምንዛ አይራአዮ መልክ ባሪያ ወሲዱ ርእሱ አሕሰረ ሰብውን መሰለ ብንብረቱ ከም ሰብ ኮይኑ ተረኸበ ርእሱ ክሳብ ሞት አትሓተ ክሳብ ሞት ኣብ መስቀል ኳዳ አተአዘዘ ስለዚህ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ሁሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለ ንኽብሪ እግዚአብሔር አቦይሉ ኢየሱስ ክርስቶስ ጎይታ ምዃኑ ክእመንዩ አምላክ ኣብ ልዕሊ ሁሉ ልዕል ዝበል ዘበሎ ካብ ኩሉ ስም ልዕል ዝበለ ስሙን ዝሓብ ደጊም ኢሉ አቱም ፍቁራተይ እቲ ምእንቲ ጽቡቕ ፍቃድ ኣባኻትኩም ድሌትን ግብርን ዝገብርሲ አምላኽ ይሞ ከየለኹ ግዳት
ምሕረት ዝበዝሕ እምበር ከለኹ ጥራይ ዘይኮነ ከምቲ ኩሉ እተኣዘዝኩም ብፍርሃትን ራዕድን ንምድሓንኩም ፈጽሙ እዩ ጎይታ ንጎይታ ቅዱሳኔ ጽቡቅ ጌርኩም ስምዑኒ ንጎይታ ኣምላኽነቱ ሓዲጉ መልክ ባርያ ወሲዱ ርእሱ ኣሕሲሩ ሰብ ክኸውን ዝገበሮ ክሳብ ኣብ መስቀል ክመውት ፍቃደኛ ክኸውን ዝገበሮ ነገር እንታይ እዩ እንድሕር ኢልና ሓደ ኢየሱስ ንእግዚአብሔር ኣቦ ኣዝዩ ስለ ዘፍቅሮ ክኸውን ከሎ ብኻልኣይ ደረጃ ድማ ንዓይና ኣኻትኩምን ኣዝዩ ስለ ዘፍቅረና እዩ ኣሜን ሰብ ክኸውን ዝገበሮ ፍቅሪ ድማ ኣክሽን ተሓትት ፍቅሪ ብተግባር ዝግለጽ ፍቅሪ ናይ ጎይታ ኢየሱስ ክርስቶስ ፍቅሪ ዓፋው ጥራይ ኣይኮነን ክሳብ ሰብ ምዃኑ ኮይኑ ክሳብ ሰብ ኮይኑ ዝወርድ ገይርዎ ክሳብ መልክዕ ባርያ ወሲዱ ክሳብ ከም ርጉም ኣብ መስቀል ዝስቀል ገይርዎ ፍቅሪ ጎይታ ብሓጺሩ መበገሲኡ ፍቅሪ ስለ ዝኾነ እዩ ክሳብ ሞት እሙን ኮይኑ እግዚአብሔር ስሙ ኣሜን ኣነ ንስኻትኩምን ምንጭ ሁሉ ትንገብሮ ነገር ፍቅሪ እንድሕር ዘይኮይኑ እቲ ዝጀመርናዮ ነገር ክሳብ መወዳእታ ክነብጽሖ ኣይንኽእልና ሰሚዕኹም ንለኩም ዶ ቅዱሳን ኩሉ እንገብሮ መበገሲና ምንጭቲ ሁሉ ንገብሮ ነገር ፍቅሪ እንድሕር ዘይኮይኑ ክሳብ መወዳእታ ናይ ምኻድ ዓቕሚ ኣይክህልወናኒ ኣብ ኤፌሶን 5:2 ከምዚ ይብል ደጊም ይብል ከም ፍቁራት ውሉድ ሰዓብቲ ኣምላኹኑ ኣሜን ደጊም ከም ፍቁራት ውሉድ ሰዓብቲ ኣምላኹኑ ከምቲ ክርስቶስ ዘፍቀረኩም ነፍሱውን መባእን መስዋዕትን ገይሩ ንኣምላኽ ምኡዝ ጨና በጃና ዘሕለፈ ከምኡ ብፍቅሪ ተመላለሱ ጽቡቅ ጌርኩም ስምዑኒ አይ ቲንክ እዚ ቃል እዚ ሓሊፉኩም ኣሎ እንታይ ኢሉ ሐዋርያው ክመኽረና ሆሎ ደጊም ኢሉና ከም ፍቁራት ውሉድ በቃ ሰዓብቲ ኣምላኹኑ ኢሉና ሰዓብቲ ኣምላኽ አሜን ከምቲ ክርስቶስ ዘፍቀረኩም ነፍሱውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ ከምኡ ብፍቅሪ ተመላለሱ አይገርመኩም ጎይታ ኢየሱስ ክርስቶስ ሰኡል ይኮና የፍቅረኩም ኢሉና ብተግባር ንርእሱሲ መባእን መስዋዕትን ገይሩ ንምኡዝ ጨና በጃና ብምሕላፍ ፍቅሩ ብተግባር ገሊጹና ስለዚህ ናይ ኤፌሶን ጸሓፊ ሐዋርያ ጳውሎስ እንታይ ብለና ከምኡ ብፍቅሪ ተመላለሱ ከምኡ ማለት ከም ክርስቶስ ማለት ከምቲ ክርስቶስ ዘፍቀረና ነፍሱን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ ማለት ፍቃድ ኣቦ ዝፈጸመ ክሳብ ሞት እዙዝ ዝኾነ ከምኡ ንስኻትኩም ከዓ ኣሰር ኢየሱስ ሰዓብ ዝብለና ዘሎ አሜን ጎይታ ንነፍስ ወከፍና ኣሰሩ ክንስእ ብጸጉ ብመንፈሱን ገይሩ ይደግፈና አሜን ጎይታ ኢየሱስ ጴጥሮስ ከም ዝበሎ ጴጥሮስ ከም ዘፍቅሮ ጸቢቁ ይፈልጥ አሜን ስለ ዘፍቅሮውን እዩ ንጎይታ ሲዒብዎ ዝስዕቦውን ዘሎ ኣብዚ ጎይታ ናብቲ ዝቕጽል ደረጃ ከሰጋግሮ ስለ ዝደለየ ፍቅሪ ዝጠልቦ ነገር ከም ዘሎ ኸሪኦ ስለ ዝደለየ እዩ ድሕርተ እወ የፍቅረካየ ከም ዘፍቅረካ ንስኻ ትፈልጥ ኢኻ ዝብል ምላስ ጎይታ በል ከም ተፍቅረኒ በዚህ ዝፈልጥ ኢሉ ሰለስተ ዓበይቲ ትእዛዛት ይብዎ እንድሕር ብሓቂ ትርጉም ፍቅሪ ተረዲእና ጥራይና ክሳብ ሞት እሙናት ንኸውን ሎሚ መንፈስ ቅዱስ ነዚ ዝነግረና ዘሎ መን እዩ ክሳብ ሞት እሙን ዝኸውን እንድሕር ኢልኩምኒ እቲ ፍቅሪ ክርስቶስ ተረድኦ ጥራይ ፍቅሪ ኣምላኽ ተረድኦ ጥራይ ዋጋ ዝኸፍል ኣብዚ ዘመን እዚ ፍቅሪ ዋጋ ተኽፍል እዚ እንድሕር ተረዲእና ጥራይና ዋጋ ንምኽፋል ድልዋት ንኸውን ኣብዚ ጎይታ ንጴጥሮስ ሎሚ ድማ ነዞም ነዚ ቃል ንንብብ ሰባት ክሳብ ሞት እሙናት መታን ክንከውን ይዘዳልወና ዘሎ አሜን ዶ ዘመኑና ኸፈአይ ዝኸይድ ዘሎ ፍቅሪ ጎይታ ካብቲ ንኻልእ ነገራት ዘለና ፍቅሪ እንድሕር ዘይዛይዱ ኣነ ርግጸኛ ኮይነ ክነግረኩም ካብቶም ዝተርፉ ኢና ንኸውን ካብቶም ዘይንጠቁ ኢና ንኸውን ካብቶም በቃ ሸኽሚ ከቢዱና ኣብዚኣ ከይተንሳፈፍና ንተርፍ ሰባት ኢና ንኸውን ኣነግረኩም ኣለኹ ፍቅሪ ኻሲ ካብ ወይኒ ዘለላ ይጥዕም ኢላ ምሽ ኣብ ማህሌ ፍቅሪ ጎይታ ካብቲ ጥዑም እንብሎ ነገር ካብቲ ልብናን ሓምናን ቀልብናን ዝሰሓቦ ነገር እንድሕር ዘይዛይዱሲ ንጎይታ ብቑዓት ክንከውን ኣይንኽእልን ኢና በብሓደ ነቲ ጎይታ ንጴጥሮስ ዝሓቦ ትእዛዛትን ክንሪኦ ኮለና ኣዝዩ ዘገርም ትምህርቲና ንምሃር ጎይታ ንጴጥሮስ ከም ናይ መጀመርያ ሕቶ ገይሩ ዝሓተቶ እንታይ ዝብል ሕቶ እዩ ሕጂ ነፍስ ወከፍኩም ክተስተብሉ ይደሊ ኣለኹ እግዚአብሔር ስሙ ይባረክ ስኡል ይኮንን ጎይታ ኢየሱስ ክርስቶስ ኣብዚ አንገረር ክንብል ዝገብረና ድቃስ ዘይብልና ዝሕድረና ካል ነገራትና ሓዲግና ከም ኣብዚ ምሳኹም ኮፍ ክንብል ዝገብረና ዕላማ ስለዘለዎ ዝሰርሖ ነገር ስለዘሎ እግዚአብሔር ስሙ ይባረክ አሜን ጽቡቅ ጌርኩም ስምዑኒ ቅዱሳን ጎይታ ኢየሱስ ንጴጥሮስ
ጴጥሮስ ከምናይ መጀመርታ ሕቶ ገይሩ ዝሓተቶ እንታይ ዝብል ሕቶ ይንድሕሪልኩም ሲ ስምዖን ወዲዮና ካብ ዚኣቶም ኣብሊጽካ ዶ ተፍቅረኒ ኢኻ ዝብል እስከ ነፍሶ ከፍኩም ካብ ዚኣቶም ኣብሊጽካ ተፍቅረኒ ኢኻ ዝብል ቃልሲ ኣስምሩሉ ቅዱሳን ፍቅሪ ጎይታ ክዛይድ ኣለዎ ንፍቅሪ ጎይታ ዝዳረጎ ነገር ክህሉ የብሉ ነፍሶ ከፍና ነታ ካብ ዚኣቶም ትብል ቃል ነስምረል ካብ ዚኣቶም ዝብል ቃል ንምንጽጻር ወይ ንምውድዳር ዝኣተወ ቃል ቅዱሳን ጎይታ ነዛ ሕቶ ማለቱ ኮይኑ ይዛሓቶ ዘሎ እዚ ንስምዖን ወዲዮና ዝቀረበ ሕቶ ሎሚ ነፍስ ወከፍና ይምልከተና ንጎይታናን መድሓኒናን ካብቶም እነፍቅሮም ሰባት ንላዕሊ ነፍቅሮ ዲና እወ የፍቅረካይ መልስና ከም ዝኸውን ፍሉጥ እዩ ግን ብተግባር ክንሪኦ ኮለና ከምኡ ድዩ ከምቲ በኣፍና ንጎይታ የፍቅረካይ ንብሎሲ ህይወትናሲ ወይ ድማ ቃላትናን እንነብሮ ነገራሲ ይመዛዘንዶ ይመጣጠንዶ ከምቲ ንዛረቦ ዲና ንነብር ዘለና እዚ ሕቶ እዚ መልስ ዘድልዮ ሕቶ ይቅዱሳን ኣብ ቃል ኣምላኽ እታ ዝዓበየ ትእዛዝ ተባሂሉ ታዝዓበየትን ቀዳመይትን ትእዛዝ ተባሂሉ ተጻሒፉልና ዘሎ እንድሕር ኢናዮ ናይ ጎይታ ሕቶ ኣብዚ እንታይ ከም ዝኾነ ጸቢቕ በረሃና ጎይታ ኢየሱስ ክርስቶስ ካብዚኣቶም ኣብሊጽካ ዶ ተፍቅረኒ ኢኻ ክብሎ ከሎ ብዛዕባ እታ ቀዳመይቲ ትእዛዝ ይዝሓትት ዘሎ ኣሜን ዶ ቀዳመይትን ዓባይን ትእዛዝ ተባሂላ ዘላ ኤነይትያ እንድሕሪልኩም ንሲ ንእግዚአብሔር ኣምላካ ብሙሉእ ልብኻን ብኩሉ ነፍስኻን ብኩሉ ሓሳብካን ኣፍቅሮ እዚኣ እታ ዓባይን ቀዳመይትን ትእዛዝ እያ እታ ትመስላ ካልአይቲ ድማ ንብጻይካ ከም ነፍስኻ ኣፍቅሮ እያ ኣብዘን ክልተ ትእዛዛት እዚኣተን ብዘሎ ሕግ ነቢያትን ተሰቂሉሎ ይብለና ኢየሱስ ክርስቶስ ጎይታ እዩ ነዚ ኣብ ማቴዎስ 22 ካብ 35 ክሳብ 40 ኸይድና እንድሕር ኣንቢብና ክንረኽቦ ኢና ስለዚ ጎይታ ካብ እዚኣቶም ኣብሊጽካ ተፍቅረኒ ዶ ኢኻ ኢሉ ክሓቶ ከሎ ብዛዕባ ዛ ዓባይን ቀዳመይትን ትእዛዝን ይዝሓቶ ዘሎ ኣሜን ዶ ንጎይታሲ ብሙሉእ ልብና ብኩሉ ሓሳብና ብኩሉ ነፍስና ነፍቅሮ ዲና ቅዱሳን ኣብዚ ጎይታ እንታይ ዝብሎ ዘሎ ካብዚኣቶም ኣብሊጽካ ማለት ብሙሉእ ልብኻ ብኩሉ ነፍስኻን ብኩሉ ሓሳብካን ተፍቅረኒ ዲኻ ኢሉ ይዝሓቶ ዘሎ ሓደ ሰብ ንእግዚአብሔር ኣምላኽ እንድሕር ዘይፍቅር ኮይኑ ንብጻዩ ከም ነፍሱ ገይሩ ከፍቅር ፈጺሙ ኣይክእልን መብዛሕትኡ ሰብ ይጋገዩ ኣብዚ ሪኢኹም ወላኹም ንኣምላኽ የፍቅሮ ይናበለ ንሓዊ ግን ይጸልእ እቲ ንሓዊ ዝቐትል ንሓዊ ዝጸልእ ነብቀታል ነብሲ ዝብል መጽሓፍ ቅዱስ ከመይ ጌርካ ይቀታል ነብሲ ኮይንካ ንጎይታ ፍቅር ትብል ፍቅሪ መጀመርያ ምስ ኣምላኽ እዩ ፍቅሪ መሰረቱ ምንጩ እግዚአብሔር ስለዝኾነ ማለት ንእግዚአብሔር ዘይፍቅር ሰብ ንሰብ ከፍቅር ኣይክእልን ንእግዚአብሔር ዘይተወፈየ ሰብ ንሰብ ክወፍይ ኣይክእልን ስለዚ ጎይታ ኢየሱስ ክርስቶስ እታ ቀዳመይትን ዓባይን ትእዛዝን እንታይሉ ንእግዚአብሔር ኣምላኽካ ብሙሉእ ልብኻ ብኩሉ ነፍስኻ ብኩሉ ሓሳብካን ኣፍቅሮ እዚኣ እታ ዓባይን ቀዳመይትን ትእዛዝን ታት መስላ ካልአይቲ ድማ ንብጻይካ ድማ ከም ነፍስኻ ኣፍቅሮ ኣሜን ብኻልኣይ ደረጃ እዩ ንብጻይካ ከም ነፍስኻ ኣፍቅሮ ትብል መጽ ንኣምላኽ ምስ ኣፍቀርካ ኢኻ ንብጻይካ ክትፍቅር ዘይትሽገር ንኣምላኽ ዘፍቅር ንሓዉ ከፍቅር ንሓፍቱ ከፍቅር ኣይሽገርን ብሓቂ ፍቅር ኣምላኽ ኣብ ልቡ ብመንፈስ ኣምላኽ ዝፈሰሰ ሰብ ኣፍቅር ኣይድዮኒ ፈቃሪ ዝኸውን እግዚአብሔር ስሙ ይባል ጎይታ እምበኣር ንስምዖን ወዲዮና ንጴጥሮስ ኣብ ህይወትካ ቀዳማይ ቦታ ሂዙ ዘሎ ኣነዴ ዋላስ ካልኢ ኢሉ ዝሓቶ ዘሎ እዚ ወሳኒ ሕቶ እዩ ኣብ ህይወትና ቀዳማይ ስፍራ ሂዙ ዘሎ ደቅና ድዮም ሰበይትና ድዮም ወለድና ድዮም እንታይ እዩ ስራሕና ድዩ እንታይ እዩ ቀዳማይ ቦታ ሂዙ ዘሎ መን ኣብ ህይወትና ቀዳማይ ቦታ ሂዙ ዘሎ ጎይታ ኢየሱስ ንስምዖን ጴጥሮስ ካብዚኣቶም ኣብሊጽካ ተፍቅረኒ ዶ ኢኻ ኢሉ ይሓትዎ እዚ እንታይ ዘርኤና ጴጥሮስ ንብጾት ኣዝዩ ከም ዘፍቅሮም እዩ ንሓድሕና ክንፋቀር እነፍቅሮም ሰባት ኣብ ህይወትና ክሕልው ናይ ጎይታ ፍቃድ እዩ ነገር ግን ካብኡ ንላዕሊ ንሰርዖም ክሕልው ግን ኣይደልን ጎይታ ኣብ ህይወትና ቀዳማይ ቦታ ይክሕዝደል ጎይታ ኢየሱስ በዓሉ ኣብ ማቴዎስ 10:37 ከምዚሉ እቲ ካባይ ነብኡን ነዲኡን ዘፍቅር ንዓይ ኣይበቅዕኒ ካባይ ሲንወዱ ወይስ ንጓሉ ዘፍቅር ድማ ንዓይ ኣይበቅዕኒ ኢሉ ጎይታ ካባይ ነብኡን ነዲኡን ዘፍቅር ክብል ከሎ ኣይተፍቅርዎም ኣይኮነን ዝብል ዘሎ ቅዱሳን ጎይታ ኣብዚ እንታይ ዝብል ዘሎ ቅድመይ ትሰርዕዎ ነገር ኣይሓልወኩም ዝብለና ዘሎ እንታይ ኮን ይኸውን ሎም መዓልቲ ኣነ ንስኻትኩምን ቅድሚ ጎይታ ዝሰርዓናዮ ስራሕና ዶ ይከውን ሓዳርና ዶ ይከውን ደቅና ዶ ይኮኑ ቤተሰብና ዶ ይኮኑ እንታይ እዩ ንጎይታ ከምዘይንውፈይ ገይሩና ዘሎ እንታይ እዩ ቅድሚ ጎይታ ተሰሪዑ ዘሎ ስለምንታይ እዩ ውፍያት ክርስቲያናት ዘይገብረና ዘይንኸውን ዘለና ጽቡቕ ጌርኩም ስሙዕና ቅዱሳን እንድሕር ቅድሚ
ቅድሚ ጎይታ ንሰርዖም ነገራት ኣለው እቶም ቅድሚ ጎይታ ዝሰርዓናዮም ነገራት ንጎይታ ከም ዘይንውፈዮም ዝገብሩና ስለዚ ካዩ ጎይታ ኣብዝቲ ካባይ ነቡን ነዲን ዘፍቅር ንዓይ ኣይበቅዕኒ ዝብለና ዘሎ እነግረኩም ኣለኹ ስለምንታይ ኢና ኣብቲ ናይ ጎይታ ነገር እሙናት ዘይኮንና ኣብዚ ዘመን እዚ እንደህርኢና ስለምንታይና ውፍያት ዘይኮንና ከምቶም ዝሓለፉ ኣቦታትና ኣዴታትና ናይ እምነት ጀጋኑ ኣብ ቅድሜና ሕጁን ዝጎዩ ዘለው ከምኦም ውፍያት ዘይኮንና ስለምንታይ እንደህርኢና ቅድሚ ናይ እግዚአብሔር ቢዝነስ ናትና ቢዝነስ ስለዝቀደምናይ ቅድሚ ናይ እግዚአብሔር ነገር ካልእ ነገር ስለተሰርዐይ ቅድሚ ናይ ጎይታ ፍቅሪ ካልእ ፍቅሪ ስለዘለናይ ጎይታ ኢየሱስ ኣብ ማቴዎስ 19:29 ነቲ ኩሉ ሓዲግና ሲኢምናካ እንታይ ኮን ክንረክብና ኢሉ ንዝሓተቶ ጴጥሮስ ሓደ ካብ ዝበሎ ነገር እንታይ እንደህርኢና ስለ ስመይ ኢሉ ኣባይቲ ኮነ ወይስ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ግሩ ዝሓደገ ዘበለ ሚእቲ ካብ ትረክብ ናይ ዘለዓለም ህይወቱን ክወርስ ኢሉ ስማዕ ክትሓድግ እንደህራለካ ክትሓድግ ኣለካ ኣሞንጎኻን ኣሞንጎ እግዚአብሔርን ኮይኑ ከልካሊ ዘሎ በቃ ከልካሊ ዝኾነ ነገር ንጎይታ ካይትርኢ ንጎይታ ካይትውፈይ ንጎይታ ካይትጎይ ንጎይታ ካይትውፈይ ከልኪሉ ዘሎ ክእለ ክእል ኣለዎ ዋጋ ክትከፍል እንደህራለካ ብምድራዊ ነገር ዋጋ ክትከፍል ኣለካ ኮምፕሮማይዝ ክትገብር የብልካ ሎም መንፈስ ቅዱስ ኮሚይ ዝብለና ዘሎ ስለምንታይ ነዚ ቃል ከንብበልኩም ደለይ ነዚ ኣብ ማቴዎስ 19:29 ዘሎ ቃል ከንብበልኩም ዘለኹ ስለምንታይ እንደህሪልኩምኒ ንጎይታ ክነቀድም ኮለና ዋጋ ከም ዘኽፍለና ክንፈልጥ ከም ዘሎና እቲ እንኸፍሎም ዋጋታት ግና ንኸንቱ ከም ዘይኮነ ዓስቢ ከም ዘለዎም ከሪኤኩም ስለዝደለኹ እግዚአብሔር ስሙ ይባረክ አሜን ዋጋ ክትከፍል ትኽእል ኢኻ ንጎይታ ክትነብር ኮለኻ ዋጋ ዘኽፍለካ ነገር ኣብ ህይወትካ ክመጽእ ይኽእል ወይና ኣይ ወይና ንኢየሱስ ምረጽ ትበሃለሉ ሰዓት ክመጽእ ይኽእል ግን ድሉ ክትከውን ኣለካ ንጎይታ ክትመርጽ ኢየሱስ ክርስቶስ ጎይታ ንጎይታ ኢልካ ኣቦኻ ኣሕዋትካ ኣዴኻ ማንኛውም እቶም ይሕመካ ኮይዞም ኣብዚ ተጠቂሶምና ዘለው በቃ ገዛኻ ምግዳፍ ይስማዓካ ኣሕዋትካ ኣሓትካ ስጋኻ ኮይ ካብ ስጋኻ ክትፍለይ ኮለኻ ቃንዛ ኣሎ ሕማም ኣሎ ጓህሎ ሓዘን ኣሎ ግን እዚ ንጽቡቕ እዩ እግዚአብሔር ስሙ ይባረክ ነዚ ነገርን እንድሕር ዝጠልብ ነገር ኣጋጢሙ ካሲ ክሳዕ ክንድኡ ክትውፈይ ኣለካ ዝብለና ዘሎ ፍቅርኻዚ በዚ ዝግለጽ በቲ ትገብሮ ነገር ዝብለና ዘሎ ነዚ ቃል እዚ ኣብ ማርቆስ 10 ካብ 29 ክሳብ 30 ከይና ክንንብቦ ኸልና ብጣዕሚ ደስ ይብል ኢየሱስ መለሰ በለውን ይብለና ምእንታይን ምእንቲ ወንጌልን ኢሉ ቤት ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ግሩ ዝሓደገ ዘበለ ሕጂ ኣብዛ ዘመን እዚኣ እቶም ምእንቲ ኢሉ ዝሓደጎም ምእንቲ ወንጌል ኢሉ ዝሓደጎም እንታይ ኢሉ ኣሕዋት ኣሓት ኣደ ውሉድ ግሩ ሚእቲ ኻበት ምስደት ኣብታ ትመጽእ ዓለም ከዓ ናይ ዘለዓለም ህይወት ዘይረክብ የልቦን ኢሉ በሓቂ ብለኩም ኣለኹ ኢሉ ስምዑኒ ንጎይታ ኢልና ንግዚኡ ካብ ስድራና እንተተፈለና እንተጸልዑና እንተወገዱና እንተወገዙና ኣወጊዝና ካለና እንተበሉና ወር ዝገብር ዝብለና ዘሎ እግዚአብሔር ይመስገን ምክንያቱ ምርኮ ገይሩ ከም ዝበና ይዝቃል ዝነግረና ኣማስዮም ብመንፈስ ቅዱስ ምውራሶም ዘይተርፍ ከም ዝኾነ ይዝነግረና ክትፍለይ ኮለኻ ገንዘብካ ትገብሮም ይዝብለና ዘሎ ኮምፕሮማይዝ ክትገብር ኮለኻ ትኸስሮም ኢኻ መሊስካ ናትካ ተወፋይነት ሪኦም ግን ናትካ እሙንነት ሪኦም ግን በቲ እሙንነትካ ንጎይታ ከም ዝማረኹ ይዝቃል ዝነግረና ኢየሱስ ክርስቶስ ጎይታ ነዚ ቃል ብሓንቲ ቃል ክንጠቕልሎ ኮለና እንታይ ማለት እዩ እቲ ምእንታይ ኢልኩም ዝኸሰርኩም ዝመስለኩም ነገር ኣይትከስርዎን ኢኹም ተመሊስኩም ክትረኽብዎ ኢኹም መክሰብ ይዝብለና ዘሎ ኢየሱስ ክርስቶስ ጎይታ ስለ ወንጌል ኢልካ ምኽሳር መክሰብ ይዝብለና ዘሎ እግዚአብሔር ይመስገን ስለዚ ኣነ ወልክ ሓምቲ ጎይታ ንስምዖን ጴጥሮስ ዝሓተቶ ንነፍስ ወከፍኩም እንኮላይ ንነፍሰይ ከሓቶ ዝደልዮ ነገር እንታይ እዩ ንጎይታስ ካብቶም ኣዚና ነፍቅሮም ሰባት ኣብ ሊጽናዶ ነፍቅሮይና መልስና ከም ዝኸውን ዘይጠራጠር እዩ እንድሕር ኢልና ፍቅርና ብምእዛዝ ነርእዮ አሜን ዘመንና ሙሉ ብዘረባ ጥራይ ኣይንወዳእ እዩ ፍቅርና ብምእዛዝ ንጎይታ ነርእዮ ኢየሱስ ጎይታ ንጴጥሮስ ቀሊል ትእዛዝ ኣይኮነን ይብዎ ጎይታ ስለዝኣመኖ እዩ ንዝኣበየ እዩ ሓሪዎ እያውተይ ኣብ ልዕ ዝብል ትእዛዝ ክነንብብ ኮልና ቀሊል ይመስል ግን ኣዝዩ ከቢድ ሓላፍነት ይቅዱሳን ኢዮብ አንቶይ ጽቡቅ ገይሩ ተንቲኑና ኣሎ ብዛዕባ እዚ ቀሊል ሓላፍነት ኣይኮነን ጴጥሮስ ተቀቢሉ እቲ ቀዳማ ናይ ጎይታ ትእዛዝ እንታይ ዝብል እዩ እያውተይ ኣብ ልዕ ዝብል እዩ እየ ብዙሕ ሓገዝ ብዙሕ ምክር
ምክንኻን ብዙሕ ምሕብሃብ ምስካም ንጉሳይ ዘድልያ ንእሽተይ ፍጥረት እያ ገና ዝተወልደት እያ ጎይታ ንጴጥሮስ ስለዝኣመኖ ነዚ ሓላፍነት ከሰክሙ ኾሉ ጎይታ ብምንታይ ኣሚኑኪ ዘሎ ጎይታ ብምንታይ ኣሚኑካ ዘሎ ሎሚ እሙናት ክንኮነሉ ይደሊ ኣሎ ጎይታ እሙናት ሰራዊት ይደሊ ኣሎ ስለዚ ቃል ኣምላክ ከማ ዝነግረና እቲ ብሂደት ዝተኣመነሲ ብብዙሕ ክሽየም ኢሉ በታ ዝተዋሃበካ እሙን ኩን በታ ዝተዋሃበትኪ እምንቲ ኾኒ ሓደ ዲ ጎይታ ሂቡካ በታ ሓንቲ እሙን ኩን ክልተ መግሊድ ዲኻ ተቐቢልካ በቲ ክልተ እሙን ኩን ሓሙሽተ መግሊድ ዲኻ ተቐቢልካ በታ ሓሙሽተ መግሊድ እሙን ብሂደት ተኣሚንካ ኢኻ ሞ ኣብ ብዙሕ ተሸየ በቃ ብሂደት ክንእመን ይዘለና ዘሎ በቲ ዝተዋሃበና ነገር እሙናት ክንከውን ጎይታ ዝደለና ዘሎ ስለዚ ተቐዳሚት ትእዛዝ እያው ተያብልዕ ዝብል ስለዚ እየት ቀሊል ሓላፍነት ኣይኮነን እየት ብዙሕ ሓገዝ ያ ትደሊ ብዙሕ ምክንኻን ያ ትደሊ ብዙሕ ምሕብሃብ ያ ትደሊ ምስካ ምጉሳ የድልያይ እቲ በኻልኣይ ሳልሳይን ደረጃ ዝሓቦ ትእዛዝ ድማ ኣባግዒ ሓሉ ኣባግዒ ኣብልዕ ዝብል ኣባግዒ ሓሉ ኣባግዒ ዝብሉ ኣብልዕ ዝብሉ ትእዛዛት ኣዝዩ ከቢድ ትእዛዝ ይቆዱሳ ነዘን ትእዛዛት ክንፍጽም ነዘን ነቲ ካብ ጎይታ ዝተቐበልናዮ ትእዛዝ ክንፍጽሞ ወይ ድማ ተግባራዊ ክንገብሮ ዘኽእለና ነገር ወይ ድማ ዘድልየና ቀንዲ መሳርሒ እንታይ እንድሕርኢልና ፍቕሪ ጥራይ አሜን ኣምላኻዊ ፍቕሪ ኣምላኽ ጥራይ ዘድልየና እግዚአብሔር ይመስገን ፍቕሪ ኣምላኽ ኣብ ልብና እንድሕር ዘይዓዚዙ ስራሕ ጎይታ ክንሰርሕ ፈጺምና ኣይንኽእልን ኢና አሜን ፍቕሪ ኣምላኽ ኣብ ልብና እንድሕር ዘይሎ ፍቕሪ እንድሕር ዘይብልና ነተን ኣባጊዕ ፍቕሪ እንድሕር ዘይብልና ነተን ንኣምላኽ ፈጺምና ነቲ ካብ ጎይታ ዝተቐበልናዮ ሓላፍነት ክንፍጽሞ ናብ ፍጻሜ ክነብጽሖ ኣይንኽእልና ከኣምላኻዊት ፍቕሪ ኣብ ውሽጥና ኣላዶ ንሳ ጥራያ ንጎይታ ጉፍያት ከም ንኸውን ትገብረና ስለዚ ኸኣይ ጎይታ ቅድሚ ትእዛዝ መሃቡ ንስምዖን ጴጥሮስ ካብዚኣቶም ንላዕሊ ተፍቅረኒ ዲኻ ተፍቅረኒ ዶ ኢኻ ኢሉ ሰለስተ ግዜ ሓት ነፍስ ወከፍና ዋላ እኳ ንጎይታ ኣዚና ከም ነፍቅሮ በኣፍና ተዛረብና ብግብሪ ግና ማዕረቲ ብቃላትና ንዛረቦ ይኮናን ፍቕርና ሓቀይ ዶ ቅዱሳን ስለዚ ሎሚ ማዕረቲ እንዛረቦ ፍቕርና ንጎይታ በተግባር ነቲ ዝበለና ብምእዛዝ ንግለጸሉ ኢየሱስ ክርስቶስ ወይ ኣብ ቁጥር 18-19 ጎይታ ትንቢታዊ ቃል ንጴጥሮስ ዝዛረቦ ዘሎ እግዚአብሔር ይመስገን ትንቢታዊ ቃል ክዛረቦ ኾሎ ኢና ንርኢ ዘለና ጎይታ እንታይ ኢልዎ ንጴጥሮስ ንስኻ በጽሕ ኾለኻ ባዕለኻ ተዓጢካ ናብ ዝደለኻ ትኸይድ ነርካ ምስ ዓረካ ግና ዳውካ ከም ተልዕልሞ ካልእ ከም ዘዕጥቐካ ናብ ዘይደለኻዮን ከም ዝወስደካ ብሓቂ ብለካ ኣለኹ በሎ ብኸመይ ዝመሰለ ሞት ንኣምላክ ከክብሮ ከም ዘለዎ ምእንቲ ክሕብረሉ እዩ ዝበለ እዚ ምስተዛረበኻ ሰዓበ ንበሉለና እዚ ቃል እንታይ እዩ ዘመላኽተና ቅዱሳን ጴጥሮስ ንጎይታ ኢየሱስ ኣኽቢሩ ከም ዝሓልፍ እዩ ዘመላኽተና አሜን ክብርን ጎይታ ይኹን ጎይታ ንዓይና ኣሓትኩምን በዚ በረኸት እዚ ይባርከና አሜን ብኸመይ ኣማውታ ንመውት ብዘይገድስ ኣነ ዘገድሰኒ ኣማውታይ ዘይኮነሲ ብኸመይ ጉያ ይውዲ ዘገድሰኒ አሜን ዶ ኣማውታና ይኮነና ገዳሲ ክንቀሕ ኮለና ኣበይን ነቀህ ዋና አገዳሲ ክትነቀሕ ኮለኻ ኣብ ጎይታ እንድሕር ነቂሕኻ ክትነቀሕ ኮለኻ ኣብቲ መንፈስ ኣምላኽ ዘለዎ ኣብቲ ክብሪ እግዚአብሔር ዘለዎ ኣብቲ ንዓና ዝተዳለወ ስፍራ እንድሕር ነቂሕና ኣብቲ እግዚአብሔር ዘለዎ ስፍራ ነቂሕና እሱ ዘገድስ ተሰቂልና ዲና ተቆሪጽና ዲና ተጨፍጭፍና ዲና ንመውት እሱ አገዳሲ ይኮነ ኣማውታና ብዘይገድስ ክንነቀሕ ኮለና ግን ኣብቲ ጎይታ ዘለዎ ነቀሕ እንድሕር ኮይና እሱ ዘገድስ እግዚአብሔር ስሙ ይባረክ ካብዚ ዝዓቢ በረኸት እንታያዶ ኢየሱስ ክርስቶስ ጎይታ ንጴጥሮስ ነዚሉ ብኸመይ ኣማውታ ከም ዝመውት ዝነግሮ ዘሎ ኣኽቢሩኦ ከም ዝሓልፍ ዝነግረና ዘሎ እግዚአብሔር ስሙ ይባረክ ጎይታ ንዓይና ኣሓትኩምን በዚ በረኸት እዚ ይባርከና አሜን ካብ 25 ድማ እንታይ ይብልሲ ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ኮሎ ረአዮ ንሱ ትኽድረሩ ኮሎ ኣብ ኣፍ ልብ ኢየሱስ ጽግዕ ኢሉ ተቐሚጡ ዝነበረ ሞ ጎይታ ኣሕሊፉ ዝበካ መን ይዝበሎ እዩ ሽዑ ጴጥሮስ ሪኡ ንኢየሱስ ጎይታ እዚ ከመይ ምዃኑ በሎ ኢየሱስ ከኣክሳዕ ዝመጽእ ክጸንሕ ተፈተው እንታይ ገዲስካ ንስኻ ገዳስ ዓበን በሎ ስለዚ ትወደ መዝሙር ከም ዘይመውት እዚ ዘረባ እዚ ኣማኸላ ኣሕዋት ወፀ ኢየሱስ ግና ክሳዕ ዝመጽእ እንተጸናሕኩ ክጸንሕ ተፈተኹ እንታይ ገዲስካ በለምበር ኣይመውትን ኢየሱስ ኣይበለም እቲ ብዛዕባ እዚ ዝመስከረን ጻሓፈን ዝወድ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ በብሓደ ተጻሒፉ እንተዝኸውን እቲ ተጻሓፉ መጽሓፍቲ ኩሉ ዘዓለም እዚኣ እኳ ኣይማኣለቶን ይመስለኒ ኢሉ ሓሳቡ ክህብ ኮሎ ንርእዮ ዮሐንስ ማለት ጎይታ ኢየሱስ ምስ ጴጥሮስ
ጴጥሮስ ዘረብኡ ምስ ወደአ እንታይ ኢልዎ ሰዓበኒ ኢሉ ጴጥሮስ ንኢየሱስ እናሰዓበ ከሎ ዮሐንስ ደድሕሪኦም ክስዕብ ከሎ ምስ ረኣዮ ንጎይታ እንታይ ኢሉ ሓቲዎ ንዓይሲ እያውተ ያብለ ኣባጌአይ ሓሉ ኣባጌ ኣብለ ኤልካ ኣዚዝካን ለኻ ብኸመይ ከኣማውታ ንስጥራት ዘይኮነስ ብኸመይ ኣኽቢረካ ከም ዝሓልፍ ነጊርካን ለኻ ዮሐንስ ከኢሉ ብዛዕባ ዮሐንስ ከሓቶ ከሎ ንርኢ በቃ ብዛዕባ ይፈልጥ ኣለኹ ብዛዕባ ዮሐንስ ክፈልጥ ክሕንጠይ ከሎ ንርኢ ጎይታ ኢየሱስ ጴጥሮስ ብዛዕባ ዮሐንስ ምስ ሓተቶ እንታይ ኢሉ መሊሱሉ ብዛዕባኡ እንታይ ዘሕትት ኣለካ ኣነ ክሳዕ ዝመጽእ ክጸንሕ እንተፈተውኸ እንታይ ገዲሱካ ንስኻ ግዳስ ዓበኒ ክብሎ ከሎ ንርኢ ካብዚ ክፍሊ ጽቡቕ ጌርኩም ስምዑኒ ካብዚ ክፍሊ እንታይና ንመሃር ነፍስ ወከፍና ኣብቲ ዝተዋህበና እዮ ክነተኩር ከም ዘሎና ኣብቲ ዝተዋህበና እዮ ክነተኩር ዝተዋህበና እዮ ድማ ክንፍጽም ከም ዘሎና ኢና ካብዚ ክፍሊ ንመሃር ኢየሱስ ክርስቶስ ጎይታ ኣሜን ኣብዚ ከምቲ ናይዚ ወንጌል ጸሓፊ በዓሉ ዝገለጾ ጎይታ ኢየሱስ ክሳዕ ዝመጽእ ክጸንሕ እንተፈተኹ እንታይ ገዲሱካ ክብል ከሎ ዮሐንስ ኣይመውትን ማለቱ ኣይኮነን ጎይታ ነዚ ሕቶ ዝሓተተሉ ወይ ጎይታ ኢየሱስ ክሳዕ ዝመጽእ ክጸንሕ እንተፈተኹ እንታይ ገዲሱካ ዝበለሉ ቀንዲ ምኽንያት እንታዩ መታን ጴጥሮስ ኣብቲ ዝተዋህቦ ተልእኾ ከተኩር ከም ዘለዎ ክነግሮ ስለዝደለዩ ኣሜን ኣነ ንስኻትኩምን ንነፍስ ወከፍና ዝተዋህበና ሓላፍነት ከም ዝፈላለ ፈሊጥና ኣብቲ ዝተዋህበና እዮ ክነተኩር ከም ዘሎና እዩ እዚ ክፍሊ ዝምህረና ኣሜን ሃርያ ጴጥሮስ እዩ መስለኒ ክጽሕፈና ከሎ እንታይ ኢሉ እቲ ዝምህር ብምምሃሩ ይትጋ ኣሜን ከምኡ ብልምሽ እቲ በቃ ዝጽሊ ብምጽላዩ እቲ ዝህብ ብምሃቡ እናበለሲ በብቲ ዝተዋህበና ኣገልግሎት ክንዋፈር ከም ዘለና ኣብቲ ጎይታ ዝሃበና ሓላፍነት ኣብኡ እሙናት ክንከውን ከም ዘሎና ቃል ኣምላኽ ነግረና ስለዚ ጎይታ ኢየሱስ ክርስቶስ በዚ ቃል ገይሩ ዝዛረበና ነገር እንታይ እንድሕር ኢልና ኣነ ንስኻትኩምን ንነፍስ ወከፍና ዝተዋህበና ሓላፍነት ከም ዝፈላለጥ ፈሊጥና ኩላትና መምሃራን ክንከውን ኣይንኽእልና እንድሕርና ናይ መምህርና ጸጋ ሂቡን እግዚአብሔር ካባይሲ ካል ነገር አይጽበይኒ ክምህር ጥራይ ዝጽበይኒ ጎይታ አሜን ኣብቲ ዝተዋህበና ሓላፍነት ኣብቲ ዝተዋህበና ሪስፖንሲቢሊቲ ክነተኩር ከም ዘለናዩ ጎይታ በዚ ቃል ዝገይሩ ዝዛረበና ዘሎ ኢየሱስ ጎይታ ኣብ ቁጥሪ 14 ድማ እንታይ ይብለና እቲ ብዛዕባ ዝመስከረን ዝጸሓፈን እዚ ወደ መዝሙር እዚዩ እቲ ምስክሩ ከዓ ሓቂ ምዃኑ ድማ ንሕና ንፈልጥና ይብል ኣብዚ ዮሐንስ ጸሓፍ ናይ ወንጌል ባዕሉ ከም ዝኾነን ኩሉ እቲ ኣብዚ ወንጌል ዝጸሓፎ ወይ ዝመስከሮ ድማ ሓቂ ከም ዝኾነዩ ኣርጊጹ ኣስሚሩ ዝነግረና ዘሎ ኢየሱስ ክርስቶስ ጎይታ ናይ መወዳእታ ኣብ ቁጥሪ 25 ድማ እንታይ ይብለና ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ በብሓደ ተጻሒፉ እንተዝኸውንሲ ነቲ እተጻሓፈ መጽሓፍቲ ኩሉ ዘዓለም እኳ ኣይመኣኸለቶን መስለኒ ይብለና እንታይ ዘርኤና እዚ ቃል እዚ እንታይ ዘርኤና ቅዱሳን እዚ ቃል እዚ እንታይ ዘርኤና መስይልኩም እዚ ናይ መወዳእታ ቃል ዮሐንስ ከም ናይ መጠቃለሊ ዝጸሓፈና ሓሳብ እንታይ ዝነግረና መስይልኩም እቶም ናይ ወንጌል ጸሓፍቲ መሪጾም ማለሲ ዝተወሰነ ጥራይ ከም ዘካፈሉ ናይ ዝሕብረና ኢየሱስ ክርስቶስ ጎይታ ከምቲ ዮሐንስ ዝበሎሲ ኩሉ በብሓደ ተዝጸሓፍሲ ክንደይ መጽሓፍ ቅዱስ ምኾነ ማለት መዓት ምኾነ ማለት ተሰኪምናዮ ከምዚ ሕጂ ጸርናዮ ናብ ቤተክርስቲያን ንኸይድ ጸርናዮ ዘይንኸይድ መጽሓፍ ምኾነ ነይሩ እቲ ዘድየና ተጻሒፉልና ኣሎ እግዚአብሔር ስሙ ይባረክ አሜን እግዚአብሔር ተሳዕሎኒ ረዲኡ ጀሚርና ክንውድ ስለዚ ደገፈና ክብር ንሽሙ ይሁን ናይ ሎሚ ባይብል ስታዲና ኣብዚ ወዲእለኹ ናብቲ ናቶም ጋይዳውን ዝተልዓለ ኣሕዋተይ ተባረኹ ለይ ደሓር ጸሊና ክንወዲእ